سلام زي خبركم تخطاتلتي بين تي في هنا عربي 23 حساز تدالو على توزينات تزلكم متسلخو بقدامنت رئيس زينا منغس سومال برره من قداير إثيوبيا كخلكل مخانو آتنكيو أبك أي حباري متقعتي زور دا مركب ندادي كبابياوي حدقه كي تسعب تسقيو أب يمن عصوارا بمحبراوي ميديا بقولو عزيشي يتلا هاجر كام زخونت تقليتو أب العلي حلفتي جزياوي من محدار كل تجري فتنا قتلت تخيلوا زبلن كلمة دبات حزلكم متسلخو كسام موداتها مسانا ختصنحون سابسكرايب لايك بوار سدرانا نقطون عند حتتكو نعملوا تحسوا خزجروكمي سناي صنحوت منغس سومال برا من قداير إثيوبيا كخلكل مخانو يتنقق منغس سومال من قداير إثيوبيا لولاونت سومال تحسوا بمبالغ قدمه زقرب لهم تحساسبي أي تقبرين له بمقصاص نابت هاجر زقبر براتات من قداير دو كبلو مخانو تنققهم من قداير إثيوبيا نابرسه كتمارسه محدار سوماليلاند زخونت هارجيسا زقبرو براتات ناب سوماليلاند إلو سلز تقصيو اتخركر مسيوم معلمزي افيشن سومالنت من قداير هارجيسا سوماليلاند اب كندي مبال هارجيسا سومال إلو خرمو كسابلو مع 43 حسه مزخخري اغميتلهم نسو مس زي كونغن كابتا معلتات حيزونا بهارديسا زقبر براتات كقوارصو مخانو آتنقيقلهم دايركتر سيفيل افيشن إثيوبيا ጌታቸው መንግስት በዛባቱ ጉዳይ ከምዝ ሰምዑ ግን ወጋው ደብዳቤ ካብ መንግስት ሶማል ከምዝ የተቀበሉህን ድምጺ አሜሪካ ሐቢሩም ነት ጉዳይ ክምርምሮን አብ መጻይ ግብረ መልሲ ክብሉ ሙኻኖምን ግን አመልኪቱሎም ባልመዚ አቪዬሽን ሶማል ተመሳሳሊ መጠንቀታውን ናብ ፍላይ ዱባይ ዝተባለ መንገድ አየር ኢማራቱን ሊኹሎም أب كأي حباري متقعتي زوردا مركب ندادي كبابياوي حادقا كي تسعب تسقيو أب لعلي حانت بغي حباري تحلف زنبرت مركب ندادي زي تخيد متقعتي قدات وريدوم أبالاتنا يتاب قريختون المركب بدقفا بكابي توافيرا زنبرت مركب حيل بحري حبرة أوروبا كابه مركبهم كام زقعزو تفريتم أبتم عراب كابه يمناوي تودب حدوده زقاتم متقعتي تا ام في شوسيون زي تبارت مركب كابن أشتو جلاو بز تتكوست إيت دحري مهرامه بمسايلات كام زي تتقات حالنا مقوعزي بحري زي كتات البريطانة وتكال حبيروم بسلستون شفت دحري مهرامه بارع كام زي تولعن موتورا كام زي تفن اتتكال تغيسوم أب حلوات وافيرو زلو لفنتوي حيلي حبرة أوروبا لومي حانتي بالبو جلبا كم زعنو افليتلهم ام بي سونيون حجينا يمغعزيان اكبابن حدقا كوين الله كبل تلفن تحيل بحري حبرة أوروبا قليتلهم ابت خباب زلو غنات تنقاق خبرون زخونه نزي زلو خنتات زغادر سغومتي كاب موساد كحيون اقداسيوم أكيدنا يتامر كبزخونه دلتا تانكرس زتباله تكال ابزو صو حبريتا اتبارع عبالاتا خيغا عزون كلو كمز طف بمغلاص نتامر كبنا بكتمر مرلون كتعريلون ناب اتخيل وحسبوتا ناي مغعز وطن يدالو كمزلو فليتم موترا دحري مطفو بزيم قصاصري كتنسفف كوانت صنحت ملحق كتدربك يلالام زخونه ጉጅለ ኳዛጊት ናይ ተመጥቃቲ ሓላፍነትን ተዚወሰደ ሚኒስትር ጉዳያት ባሕር ግሪክ ግን እትስጉምቲን ዓለም ለኻዊ ሕጊ ዝጥሕሱ ይኽብል ነቂፉሎም እንተኾነ በኢራን ዝድገፉ የመናውያን ዕጡዋት ካብ ዝሓለፈ ሕዳር ጀሚሮም ኣብ ልዕሊ እተን ብቀይሕ ባህሪ ወሽመጥ ዓደንን ዝሓልፋ መራኽብ ንግዲ ተደጋጋሚ መጥቃዕታት ከካይዱ መጽንሖም ይፍለጥ ዕጡዋት ሑቲት ዘካይዱ መጥቃዕታት ግብረ መልሲናየቲ ኣብ እስራኤል ቃዛ ተካይዱ ዝላ ኩናት ኮይኑ ንፍልስጤማውያን ንምድጋፍ ዝዓለመ ምዃኖም ዝገልጹም ነተን ምስ እስራኤል ኣሜሪካን ብሪጣንያ ድርክብ ዘለውን መራኽብ ጥራይ ዕላማ ከም ዝገብሩ እኳን ተገለጹ ንኻልኦት መራኽቡን ከም ዝሃርሙ ይፍለጥ እዛ ግሪኻዊት መርከብ 274 ቁመት ከምኡን 50 ሜትሮ ጎኒ ዘለዋ ኮይና ካብ ኢራቃዊት ወደብ ባስራ ዘይተጻረየ ነዳዲ ጽዕና ዝነበረት እያ በወሽመጥ ዓደን ተሓልፍ ዝነበረት ካለ ናይ ጽዕነት መርከብ ብወገና ኣብ ከባቢ 3 ነታጉ ከም ዘጋጠማን እቲ ብሪጣንያዊት ካል ሓበሬታ መጓዓዝያ ባሕሪ ሓቢሩሎም أبز حلف ورحي أب كأي بحرن وشمت عدد زد توافر حيل بحر أمريكا أب العلي علامات يمناوين عطوات حوتيخ كايدوت سن حمد كعتي يغطسلو خمز اللوخ قلت سن حيوم نما كلاي مبراز كتات الما كلاي أز سراويت أمريكا بزوت سو مقلتي أبز حلف حدت معلتات رئيس بالبون فرتن جلابون حوتي كام زعنو حبيرو نيروم
እንተኾነቲ ብሓያለ ሃገራት ምዕራብን መሻርክተንን ዝተገብረ ወታደራዊ ወፍርን ግብረ መልስታትን ንመጥቃዕታትን ሑቲ ደው ከብሎን ውሕስነት ከረጋግፅን ኣይካለን ዘሎም እስራኤልን ብወገና ንወደብ ሓይዱዳ ዕላማ ዝገበረ መጥቃዕቲ ኣካይዳ ምንባር ኣይግለጽ ኣብ ዝሓለፈ ሰነ ሓንቲ ባንዴራ ላይቤርያ ተንበልብል ግሪኻዊት መርከብ ጽዕነት ብዝወረዳ ተመሳሳሊ መጥቃዕቲ ሑቲ ክትሕልን ከላም ሓደ ካብ ኣባላት ከም ዝተቐተለ ዝዝከር እዩ ኣብ የመን ኣጽዋራ ብማሕበራዊ ሚድያ ብቁሉዕ ዝሽየጠላ ሃገር ከም ዝኾነት ተገሊጹ ኣብ የመን ብረታ ብምሻጥ ዝተዋፈሩ ሰባት በመንገድ ማሕበራዊ ሚድያ ኤክስ ከም ከላሽን ሽጉጥ ቦምባን ኤድብሬንን ዝኣመሰሉ ብረታት ብቁሉዕ ይሽየጡ ከም ዘሎ ተገሊጹ እቶም ብረት ዝሸጡ ዘሎ ሰባት ማእከሎም ኣብ ርእሰ ከተማ ሰንዓ ናብቲ ዕጡቓት ሑቲ ዝቆጻጸሮን ከባቢታን እዩ እቲ ብኢራን ዝድገፍ ሑቲ ብመንግስታት ኣሜሪካን ኣውስትራልያን ኣብ መዝገብ ግብረ ሽበራ ዝኣትወ ጉጅለ እዩ ኣምባሳደር ብሪጣንያ ኣብ የመን ነበር ኢድሚን ፊቶን ብራውን እዞም ብረት ዝሸጡ ዘሎ ሰባት ኣብ ክንዲ ሑቲ ኮይኖም ኣይኮኑን ዝሰርሑ ዘሎ ኢልካ ክትሓስብ ኣይትኽእልን ኢኻ ኢሎም ብጋዜጣ ታይምስ ዝተገበረ መጽናዕቲ ካብቶም ኣብ ኤክስ ብቁሉዕ ብረት ዝሸጡ ዘሎ ሰባት ብትዊተር ብሉቲክ ዝተዋህቦም ምዃኖም ይገልጽ ኢሎን መስክን ትዊተር ኣብ 2022 ምስ ዓደጎ መብዛሕቶም ካብቶም ዘየድሊ ነገራት ኣብ ትዊተር ከይልጥፉ ዝከታተሉን ዝኣልዩን ዝነበሩ ሰባት ካብ ስራሕ ሰጊግዎም እዮም እቶም ሸየጥቲ ብረት ኣብ ኤክስ ዝገበርዎ ምውዕዋዕ ብቋንቋ ዓረቢ ኮይኑ ቀንዲ ንየመናውያን ዝዓለመ እዩ ኣብ የመን ኣብ ኢድ ውልቀ ሰብ ዝርከብ ብረት ካብ ብዝሒ ህዝቢ ሃገር ብሰለስተ እጥፊ ከም ዝዛይድ እዩ ዝንገር ኣብ ልዕሊ ሓለፍቲ ግዝያዊ ምምሕዳር ክልል ትግራይ ፈተነ ቅትለት ተኻይዱ ኣብ ትግራይ ኣብ መንጎ ብዶክተር ደብረጽዮን ዝምራሕ ውድብ ሕወሓትን ብጌታቸው ረዳ ዝምራሕ ግዝያዊ ምምሕዳርን ተፈጢሩ ዘሎ ክፍተት ካብ ግዜ ናብ ግዜ እናገፍሐ ይኸይድ ኣብ ዘለውሉ ግዜ ብተደጋጋሚ ኣብ ልዕሊ ዝተፈላለዩ ሓለፍቲ ናይ ቅትለት ፈተነታት ይከድ ከም ዘሎ ተሓቢሩ ኣብ ዝሓለፈ ሂደት መዓልታት ናይ ከተማ ኣክሱም ኣመሓዳሪ ናብ መንበሪ ገዙ እናኣተወን ከሎ ፈተነ ቅትለት ከም ዝተኻየደሉ ዝዝከር ኮይኑ ትማል ሐሙስ ዕለት 22 ነሓሰ ድማ ሰለሞን ትኩ ዝተባሃለም ናይ ንግድን ኢንዱስትሪን ሓላፊ ግዝያዊ መንግስቲ ትግራይ ኣብ ከተማ መቐለ ናይ ቅትለት ፈተነ ከም ዝተኻየደሉ ተሓቢሩ ነዚ ቅጥዒ ሲኢኑ ዘሎ ጸጥታዊ ኩነታት ትግራይ ሓላፍነት ወሲዱ ድሕነት ዜጋታት ዝሕሉ ኣካል መን ምዃኑ ክሳብ ዘይፍለጥ እናኾነ ይመጽእ ከም ዘሎ እዩ ዝግለጽ ብጀነራል ታደሰ ወረደ ዝምራሕ ሰራዊት ትግራይ ኣብዚ ኣብ መንጎ ክልተ ዓበይቲ ሓይልታት ተፈጢሩ ዘሎ ምስሓብ ዘለዎ መርገጺ ማእከላይ ከም ዝኾነ እኳ ክግለጽ እንተጸንሐ ኣብ ልዕሊ ናይ ግዝያዊ መንግስቲ ሓለፍቲ ዝኾኑ ሓለፍቲ ብተደጋጋሚ ናይ ቅትለት ፈተነ ክካየድ ከሎ ግና ሰራዊት ትግራይ ይኹን ጸጥታዊ መሓውራት ናይ ትኽልል እንታይ ይሰርሑ ከም ዘለዉ ንጹር ከም ዘይኮነ እዮም ምንጭታት ዝገልጹ ብተወሳኺ ኩነታት ክልል ትግራይ ካብ ግዜ ናብ ግዜ እናኸፍአን ኣተሓሳሳቢ እናኾነ ይቕጽል ኣብ ዘለውሉ እዋን ናይቶም መንጎኛታት ስምዕ ፕሪቶሪያ ዝበሃሉ ኣካላት ድሃይ ምጥፋእ ንባዕሉ ካልእ ዘይተፈትሐ ግድል ኮይኑ ከም ዘሎ እዩ ዝሕበር ኣሜሪካዊ ማይክ ሃመርን ወከልቲ ሕብረት ኣፍሪካን ኣብዚ ኣብ ክልል ትግራይ ከቢድን ሓደገኛን ናይ ስልጣን ቁርቁስ ዝካየደሉ ዘሎ ግዜ ጣልቃ ኣትዮም ንምቅራብ ዘይምፍታኖም እናርኣዩ ከም ዘይራዩ ክኾኑ ምምራጾምን ንብዙሓት ሕቶ ዝፈጠረ ጉዳይ ኮይኑ ከም ዘሎ ትካል ኤሪሳት ኣብ ገጻት ጽሑፋ ኣስፊራቶ ትርከብ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ሃብ ዝወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም ተመነና